ናይ ኣብነታውያን ኣብነት እዮም። እዞም ብመጋድልቶምን ጠርነፍቶምን ሰለስተ ከዋኽብቲ ናይ ስራሕ ሊቃውንቲ ዝስመዩ ተጋደልቲ መለለይኦም ብልሓት እዩ። ምስኡ ኸኣ ፍሉይ ስራሕ። ኣብ ዘይንቡር ኣቃውማ ልዕሊ ንቡር ኣካላዊ ኣቃውማ ዝምጠጥ ዕዮ። ስራሕ ኣብ ኣእምሮ እዩ ዝብገስን ዝውዳእን። የግዳስ ብቑዕ ኣካላዊ ቁመና ይሓትት። ልዕልን ትሕትን ሕምብርቲ ኣካላዊ መልመስቲ ኣለዎም። ብዝተረፈ ኣካሎም ግን ልዕሊ እቲ ጥዑይ ይሰርሑ። ሓደ ስንኩል ኮይኑ ኣካሉ ተጎድአስ ከም ዝሰርሕ እዩ ካብ ዘይትጽበዮ ኢኻ ተኣምር ትርኢ። ሕጂ ናይ ካልኦት ብዙሕ ኣለዎ እንድዩ፣ ናይዚኦም እንድሕር ክዛረብ ኮይነ ግን ኣብ ሓንጎለይሲ እቶም ሰለስተ ድንቂ ሊቃውንቲ ስራሕ እየ ዝብሎም። ንምንታይ ኣይትጽበን ኢኻ ሓደ ጥዑይ ሰብ ክሰርሖ ደይክእል ወይ ከዓ ምስ መሓውሩ ክሰርሖ ዝኽእል እዮም ዝሰርሑ። እዞም ጀጋኑ ዝመሳሰል ድሕረ ባይታ ኣለዎም። ናብ ገድሊ ኤርትራ ዝተሰለፉሉን ዝሰንከሉሉን እውን ናይ ገዛእ ርእሱ ፍሉይ ዝኽሪ ኣለዎ። ገድሊ ህዝባዊ ግንባር ብግብሪ ረቂቕ ሰብኣውን ሕብረተሰባውን ክብርታት ዘልብስ እዩ። ነቲ ካብ ሕብረተሰቦም ዝቐሰምዎ ረቂቕ ናይ ስራሕ ክብርታት ናብ ዝለዓለ ደረጃ ከብጽሕዎ ልዑል ግደ ነበሮ። ሜዳ ኤርትራ። ኣነ ክስዋእ እስኻ ጽናሕ፣ እስኻ ማይ ስተ ኣነ ክጸንሕ። እዛ ብራሾ ከማይ ኢና ንብላ ነርና። ወላ ቅጫ ቅጫ ረኺብና ክንዲኣ ትኾን ቅጫ ጓርድያ ድሕሪ ወፂና በፍርቅና ገርና ኮፍ ኢልና ንበልዓ። ተሓቢእና ከማን ኣይንበልዕን ነርና። ነውሪ ነሩ ተሓቢእካ ምብላዕሲ ነውሪ፣ ንብጻይካሲ ከመይ ጌርካ ከም ትህቦ። ክዳን መጽያ ከማን ክዳን ዋርድያ ወፂኡ ከሎ ወይ ንጦፍ ገሹ ከሎ ናይ ካልእ ክዳን ድሕሪ መጽያቶ ነቲ ሓደ ካባና እንታይ መጾ ድሕሪ መጽያቶ እቲ ገሹ ደሎ እታ መስርዕ ብኩላ ኣሳገራ እዚኣ ናይ ክስቶ እያ ኢላ ትተርፍ። ካብኡ ንኔው ሽዑ ኩላ ትማቐላ ክዳና ትክደን ነይራ። ዕርቃን ነይሩ፣ ጥሜት ነይሩ፣ ጽምኢ ነይሩ፣ ድኻም ነይሩ። ነዚ እንታይ ተተሓናጊርካ ተሰኪምካ ትኸደሉ ስለ ዝነበረ በዚ እዚ ከማን ሓደ ካብኡ ዝወረሳ እዩ፣ ካብዞም ሰራዊት ዝወረሳ እዩ። ተጋዳላይ ተስፋይ ብርሃነ ህዝባዊ ሓይልታት ኣወዳድብኡን ዓቕሙን ናብ ደረጃ ቦጦሎኒ ኣብ ምብጽሑ እዩ ተሰሊፉ። ኣብ 1975 ኣብ ሳሕል ብሌቓት ተዓሊሙ ናብ ሓይልታት ተመዲቡ። ህዝባዊ ሓይልታት ካብ ምርግጋጽ ህልውና ናብ ካልእ መድረኽ ምስ ተሰጋገረ ኣብቲ መሪር ኲናት ተሳቲፉ። ካብ ሳሕል ናብ ከበሳ ደይቡ። ብ1976 ኣብ ከባቢ ዱባርዋ ከቢድ መውጋእቲ ኣጋጢምዎ። ግዜ ካብ ደባይሲ ናብ ተንቀሳቐሲ ኢና ንኣቱ ነርና። ኣብ ዱባርዋ ሰንኪለ። ካብኡ ዱባርዋ ፈረስ ካረሳ ገይሮም ነዚ ዓዲ በዛሓንስ፣ ካብ ዓዲ በዛሓንስ ሸሞንተ ሰብ ተፈልዮምኒ፣ ኣርባዕተ ይቕበሉኒ፣ ይስከሙኒ። እንደገና እንዳተበራረዩ ክሳብ ሓርየን ገደለ ዓዲ ንፋስ ኣትየ። ካብ ሓርየን ገደለ ሸሞንተ ሰብ ተፈልዮም ንዓይ ንካልኦት ብጾተይን ወቐርቲ ኣትዮም። ኣብዚ ኣውልዕ ጾር፣ ኣውልዕ ጾር ዓላ ወሪድና። ዓላ ማእከላይ ሕክምና ነሩ፣ በዓላይ ነሩ፣ ናብ ማእከላይ ሕክምና ኣብ ሰለስተ መዓልተይ ሕክምና ኣትየ። ስትሬቸር ተሰኪመ። ንክመጽእ ንሳሕል ንክመጽእ ከለኹ ኸዓ እንታይ ኮይኑ ኣብ መንገዲ እንዳኸድኩ ከለኹ ካብቲ ሕክምና ንፍልፍል ክወሰዱኒ ሳሕል ኣብ ደማስ ኣብኡ በጽሕ ገረብ ይሃርመና ስለ ዝነበረ ለይቲ ጨርጊፎም ከም ዝገሮም ክብሉ ከለዉ መጺኦም እቲ ገመል እንታይ ገይሩ? እቲ እምኒ ገይሮምላ እታ ኮረሻ ከምዚ እንድያ ትብል ክሻ ስታይ ኮይና እምኒ ምስ ገበሩላ እታ እምኒ ወዲቓ ኣብ እምባ ዓረዛ ኣብታ ጸድፊ ከይበጻሕኩ ናይ ሓሙሽተ ደቂቕ ሸለው ኢሎም ምስ ኮረሻ ጸዲፈ። እቶም ሒዞም ዝኸዱ መሪሖም እናደኸዱ ነበሩ። "ሄይ" በልኩም ታኻ ኢሎም ንዑ ጸዲፈ ኢለ። ጸዲፈ መጺኦም ሽዑ ኣልዒሎምኒ ካብኣ እምባ ዓረዛ ውዒልና ፍልፍል ኣቲና ካብ ፍልፍል ንሳሕል ከይደ። ኣብ ሰበር ቀጠ ትበሃል ቦታ ማእከላይ ሕክምና ናህና እያ ነይራ ኣብኣ። ኣብኡ ምስ ኣተኹ ሓንቲ ጸባብ ገዛ እያ። ሽዑ ኣንደርግራውንድ እያ። ውግኣት ከማን ከማን ዝፍለጠሉ ነገር ኣይኮነትን። ኣብኣ ንድቅስ ሸሞንተ ሰብ ነይራ፣ ከምዚኣ ትኸውን እያ። ኣብኣ ጸልማት እያ፣ ህጉም እያ ኣንደርግራውንድ ገዛ። ኣብኣ ምስ ነበርና መሊሶም ኣንደርግራውንድ፣ ኣርባዕተ ኣንደርግራውንድ ሰሪሖም ኣብታ ዝነበርናላ ቦታ ሽዑ ሀ፣ ለ፣ ሐ፣ መ ድብል ገዛውቲ ፈልዮም እንዳ ለ ተባሂልና ኸዓ ተሰይምና። ካብዚኣ ምዝላቕ ኮይና ናበይ ከድና? ንንኡስ ፈልከት። ካብ ንኡስ ፈልከት ንዓየት። ካብ ዓየት ጀል ሃንቲ። ካብ ጀል ሃንቲ ፖርት ሱዳን። ተስፋይ መቐስ እዩ። መቐስ ምስ ሕሉፍ ሓሊፉስ ንሜዳ ዝኸዱ ሰባት ከይተረፈ ዕጥቂ ይሰፊ ነይሩ። ካብ ሽዑ ኣትሒዙ እስፑኞ ባዕሉ ይሰፊ፣ ዓራት ባዕሉ ይሰርሕ። ባዕሉ ኸኣ ብቐንዱ ንሓደ ማሕሙድ ዝብልዎ ዕውርን ጸማምን ብሬን ዓይነት ሰሪሕሉ። በኣ ምስ ሰብ ክሕወስ ክኢሉ ማለት እዩ። ሰብርሃነ መግለጺ ብዙሕ እዩ። ሰብርሃነ ስራሕ ዘይህከ እዩ። ሓደ ካብቶም ኣለዉ ዝበሃሉ ንዓና ኣቦና እዩ ማለትሲ ንዑ ርኢና ኢና ተስፋ ንገብር። ካብ ዓብዪ እዩ። ሰብርሃነ እኮ ከምዚ ኢሉ እንዳሰርሐስ ንሕናስ እንታይ ኮይንና ኢና ድንሰርሕ ንብል ነይርና። ሰብርሃነ ናይ ብሓቂ ኣቦና እዩ፣ ከይዱና እዩ። ስጋብ ሕጂ እታ ዝብለካ ዘለኹ ስጋብ ሕጂ ተዓጽያ ነይራ እዛ ገዛ። ሰብ ስኢንና። ኣንታ ንዑባ ትብሎም፣ ንዑ ትክእሲ ስጋብ ሕጂ ኣይተረኽበን። ተስፋይ ማህረምቲ ላዕሊ እዩ። በቃ ካብዚኣ። እዚ ካብ ናይ ክልቲኦም ናቱ ይዓቢ። ብዕድመ እሱ ይዓቢ፣ ብስንክልና እሱ ይዓቢ፣ ብተመክሮ እሱ ይዓቢ። ከምኡ ኢሉ ከሎ ግን ሓደ ጥዑይ ሰብ ሰርሑ ስራሕ ክገብር በዘን ብእዳዉ ጥራሕ ሰቦሞ ካብዚኣትካ ሰንኪልካ ደኒንካ ክትሰፊ፣ ብሽክለታ ከተዕሪ፣ ዋላ ንክትሓስቦ እውን ከምዚ ገይሩ እውን እኮ ሕቖን ክሕጸብ እውን ጸገም ኣለዎ እኮ። ከምኡ ኢሉ ከሎ ግን መጀመርያ ውፉይ ነይሩ። እታ ትገርመኒ ኣብ 8 ዓመት ብዓራት ደቂሱ፣ ኣብ ፍልጎ ደቂሱ ሰብ ምህር ነይሩ። ባዕለን ትዕበ ስኢሉ ምህራ ማይ ምላጥ ኢላ። ኣብ ኣፍ ልቡ ደቂሱ ቁስሊ ስለ ዝነበሮ ናይ ዓይኒ ሓዊ ይሰፊ ነይሩ። እታ መምህርና ዝነበረት ፊዚዮቴራፒስት ካረ ዝብልዋ ልክዕ ከም ሓዋ ገይራ ትሓስቦ ነይራ። እታ ስእሊ እውን ከርእየካ እኽእል ኢና ማለት። ፍጹም፣ ፍጹም፣ ፍጹም። ሰብሲ ኣብ ገለ እዋን ሓርቕ እዩ። ኣብ ገለ ኩልና ሰብ ኮንካሲ ይሓርቕ፣ ይኹሪ፣ ይጋራጮ እዩ ምስ ሰብ። ተስፋ ብርሃነ ግን ነዚአን ኩለን ኣይምልከቶን እየን፣ ዝገርመካ። ብልክዕ ዋላ ዝኾነ ሰብ ክትሓቶ ትኽእል ኢኻ። ኣብታ ስራሕ ሓንሳብ ምስ ተደፍአ፣ ከምኣ ኢሉ ንድመጸ ስንኩል ከተባብዕ፣ ካብ ስበር ቅጥጥ ሒዙ ንዓና ምስ ኣተባባዕና ድሕሪኡ ድመጸና፣ ሌላ እንተ ኺድ፣ ፖርት ሱዳን ኪድ፣ ብፍላይ ኣብ ፖርት ሱዳን ከኣ ድኾነ ስንኩል ሓዲስ ውግእ ክመጽእ ከሎ ተስፋ ብርሃነ እዩ ድቕበሎ። ኣጆኻ ከምዚ ይግበር፣ ኣጆኻ ከምዚ ይግበር፣ ኣጆኻ ከምዚ ይግበር። ከምኣ እንዳገበረ ሰብ እንዳኣለየ። ስራሕ ኸ ከየቋረጸ፣ እዚ ናይ ቆርበት ስራሕ ድበሃል ካብ መጀመርታ ክሳብ እዛ ድስዋእ ከየዕረፈ ከምኣ ኢሉ። ኣየዕረፈን። ናይ ተስፋይ ብርሃነ ስንድዒ ብኸመይ እሞ ክትገልጾ? ተጋዳላይ ጀማል ኣሕመድ ኣብ ኣስመራ ከባቢ ዕዳጋ ዓርቢ ተወሊዱ እዩ ዓብዩ። ግዜ ቁልዕነቱ ረዚን ስድራ ቤታዊ ሓላፍነት ተሰኪሙ ኣሕሊፍዎ። ገና ብህጻኑ ስድርኡ ንምሕጋዝ ናብ ዝተፈላለየ ዓይነት ስራሕ ወፊሩ። ካብ ንኡስ ንግዲ ናብታ ማእከል ሞያ ዝኾነት መደበር ኣምሪሑ። ምስ ዝተፈላለየ ዓይነት ስራሕ ተላልዩ። ሓጺነ መጺን ብምቕጥቃጥ ዝተፈላለዩ ኣቕሓ ክሰርሕ ጀሚሩ። ናይ ጽርበት ሓጺን ክእለት ወኒኑ። ካብ መደበር ናብ ቤት ዕዮ ጽርበት ሓጺን ገጀረት ተሰጋጊሩ። ናብ ገድሊ ብ1977 ብደቀምሓረ ናብ ዓላ ወጺኡ። ዓዲ ሮሶ ተዓሊሙ ኸኣ ብቐጥታ ናብ ኢደ ስርሓት ተመዲቡ። ካብ ኢደ ስርሓት ናብ ተዋጋኢ ሰራዊት ኣሃዱ ከቢድ ብረት ከቲቱ። ካብ ሳሕል ንኸበሳ፣ ካብ መጥቃዕቲ ናብ ምክልኻል፣ ኣብ ስትራተጂካዊ ምዝላቕ ተጋዲሉ። ኣብ ሳልሳይ ወራር ከኣ ብደብዳብ ነፋሪት ኲናት ከቢድ መውጋእቲ ኣጋጢምዎ። እዚ ክስታይ ነይሩ፣ ዝተቐትሉ ሰባት ነይሮም። ሕጂ ንሕና ኣብቲ ግዜ እቲ ብሰንክና እዮም። እታ እንታይ ብሰንክና ማለት እዩ፣ ሓደ ወታደር ነይሩስ ሞ ከብለና ነይሩ። ሞ ከብለና ስለ ዝነበረ ንዑ ንጸርፎ ነይርና። ሕጂ ወንበዴ ኣለዉ፣ ብዚታት ከም ዝገብሩኒ ገለ መለ ኢሉ እዚ ወታደራት ሒዙልና መጺኡ። ዳርጋ ብዙሓት ከማን ኣብቲ ከባቢ ቀቲሎም። ኣብቲ ከባቢ ምስ ቀተሉ ንሕና ሕጂ ካብኡ ንሃድም። ሃዲምና ሽዑ ንሜዳ ንስለፍ። ጀማል ካብ ገዛ ካብ ንእስነቱ ኣትሒዙ ችክሊስታ ኮይኑ ስድርኡ ናቢ ነይሩ፣ ኤሌክትሪሲስታ ኮይኑ ስድርኡ ናቢ ነይሩ፣ ድሓር ካልእ ስራሕ እውን ይሰርሕ ነይሩ። ንእሽተይ ኮሎ ትሕቲ ዕድመ ከሎ ተጋዲሉ ከዓ። ተጋዲሉ ኣብ ራሕባ ተመዲቡ ስለ ተጋግየ ኢደ ስራሕቲ ማለት እዩ። ካብኡ ከቲቱ፣ ከቲቱ ኣብ ኲናት ከዓ ሰንኪሉ። ካብታ ዝኣተወላ ኣነ ካብ ዝክሮ ጥራሕ ካልእ እሞ ንግደፎ፣ ካብ 81 ኣትሒዙ ክሳብ እዛ ዕለት እዚኣ ጀማል ኣእዳዉ እምኒ እዩ። ባዕሉ ይልሕም፣ ባዕሉ ይቆርጽ፣ ኩሉ ንሓጺን ዝምልከት በይኑ ኣሎ። ካልኦት ኣለዉ እንድዮም፣ ግን ንሱ ቀንዲ ነይሩ ክሳብ እዛ ዕለት እዚኣ። ጀማል ንባዕሉ ከምኣ እዩ። ካብ መጀመርታ ካብ ንኣቱ ኣትሒዙ ምናልባት ቁሩብ ምስ ሓጺን ሌላ ቁሩብ ኣብዚ ናይ መደበር ናይ ገለመለ ፈቲኑ ይመስለኒ፣ ከምቲ ናተይ እሱ እቲ ቅድሚ ምውጽኡ። ዳሕራይ ግን ኣብ ሱዳን ካብ ንኣቱ ኣትሒዙ ምስዘን ዊልቸር እዚአን ምስ ተቓለሰ እዩ። ካብ ንኣቱ ኣትሒዙ ክሳብ ኣብዚኣ፣ ክሳብ ሕጂ፣ ክሳብ እዛ ዘለዋ ኣብዚኣ ድፍእ እናበለ እሱ እዩ ምስአን እዩ፣ ምስዘን ዊልቸር ይመዋእ ኣሎ። ካልእ ስራሕ ኣይሰርሐን። ምናልባት ኣብ ካልእ ንጥፈታት ገለ መለ ይኹን፣ ኣብዘን ናይ ብሽክለታ ግን ክሳብ ሕጂ ከየዕረፈ ተደፊኡ ክሰርሕ ከሎ ተትሪኦ ምደንገጽካሉ። ተጋዳላይ በረኸት ወልደሚካኤል ንቃልሲ ህዝቢ ኤርትራ ከም ኣባል ሓፋሽ ውድባት ኣብ መወዳእታ 1975 እዩ ተጸንቢርዎ። ጎኒ ጎኒ ትምህርቱ ሞያዊ ስራሕ ጽርበት ዕንጸይቲ ዝሰርሕ ዝነበረ በረኸት፣ ከም ሓፋሽ ውድብ ባዶ ሽዱሽተ ካብ ዓዲ ጎምቦሎ ናብ ኣስመራን ከባቢኣን ብምምጻእ ኣብ ዝተፈላለየ ምስጢራዊ ንጥፈታት ተሳተፈ። ኣብ ሓምለ 1977 ብደቀምሓረ ዓላ ናብ ህዝባዊ ግንባር ተሰሊፉ። ኣብ ሰለሙና ተዓሊሙ። ኣብ ክፍሊ ተዓሊም ከም ዓላማይ ተመዲቡ። ኣብ ምቑራጽ መስመር ኣስመራ ምጽዋዕ በቲ ይዕልሙ፣ በቲ ኣብ ዝተፈላለየ ንጥፈታት ይዋስኡ። ኣባላት ተዓሊም ኣብ ዓዲ ሮሶ መደበር ተዓሊም ኣቖሙ። ኣብ ከባቢ ሓዊ ተርኢ ዝበሃል ቦታ እቲ ስንክልና ኣጋጠሞ። ኣብኡ እያ፣ ኣብ ዓዲ ሮሶ እዩ። ምናልባት ከምዚ ክብለካ ኣይክእልን እየ። እቲ ክሳይ ጸልማት እዩ ነይሩ። ወርዳ ኢና ነርና፣ ጸልማት እዩ ነይሩ። ሕጂ ቅድሚኡ እንታይ ይረአ ነይሩ እዩ? እዚ ናይ ተጋድሎ ሓርነት ገለ ገለ ምንቅስቃሳት ይረአ ነይሩ እንድዩ። እቲ በዚ በዓል ማይ ዕዳጋ ኣጥቂዖም፣ በዚ ገለ ኣጥቂዖም፣ እዚ ናይ ተጋድሎ ሓርነት ሕጂ ኩሉ ግዜ ተጻብኦታት ይረአ ነይሩ። ሕጂ ዝረአ ስለ ዝነበረ ተጻብኦታት ኩሉ ግዜ ኣብ ሓለዋ ንጥንቀቕ ኢና ነርና። ብገለ መጺኦም መጥቃዕቲ ከይገብራ ወይ ገለ ከይገብራ ሲ ንጥንቀቕ ስለ ዝነበርና፣ ኣብቲ ሰዓት እቲ ኣነ ብሓለዋ ኣብ ዝነበርኩሉ እዋን ሰባት መጺኦም ብኻልእ። ሕጂ እሶም እንታይ፣ መን ኢኻ ክብል ከለኹ፣ መን ኢኻ ኢለ ናብኦም ገጸ ቅርብ ክብል ከለኹ፣ ኣጋጣሚ እምኒ ነይሩ፣ ሸተት ቢሉ ሒዙኒ ከሎ ገደል እዩ ነይሩ። ንገደል ብኡ ሒዙኒ ዕዝር በል። ብኸምዚ ንመጸ እዩ እቲ ስንክልና። ሽዑ ብቐጥታ እቲ ሸተት ኢለ ምስ ወደቕኩ ብእግረይ እየ ከምዚ ኢለ ልክዕ ወዲቐ። ሕጂ ብጽኢተይ ተሰሚዑ። ኣብዚ ናይ ሓንቲ ሃዋ። ሕጂ ምስ በልኩ፣ ዋ፣ እቲኦም ብጾት ናብ ካልእ ደቂሶም ነበሩ፣ እሶም ተሲኦም። እቶም ዝመጹ ሰባት እውን ብጾት ናዮም ነይሮም። እሶም ከኣ ንባዕሎም ከማን ክሳይ ኮይኖም፣ ዋ፣ ምስ እምባሊ ኣነሲ ከምዚ ገለ ኣጥቂዖሞ ድዮም እሞ ገለ ኢሎም ካልእ መጥቃዕቲ ከይፍንዉ ሲ ሰጊእና ነይሮም ከማን ንባዕሎም ዳሕራይ ከም ደዕለሉኒ፣ ዋ፣ ኣታ ጸላኢ መጺና ኢሎም እኳ ገለ ገብሩ ኢልካ ሲ ነይሩ። ተረኣና ግን ናይ ካልእ ናህና ኣባላት ኣብ ካልእ ዝነበሩ እሶም ዝመጹ ናቶም እዩ ነይሩ እቲ ድምጺ። ብኸምዚኣ ግን ሽዑ ኣነ ብቐጥታ እቲ ሕክምና ኣብቲ ጥቓና ነበረ። እዚ ሕክምና ናይ ዓላ ሕጂ እቲ ዝዓበየ ሕክምና ናይ ዓላ ኣብኡ እዩ ነይሩ። ካብኡ ተሰኪሞም ንዓይ ንሕክምና ናብቲ ናይ ዓላ ወሲዶምኒ። ኣብቲ ሕክምና በዚ ትራክሽን ስሒቦም ክልተ እግረይ ብዙሕ ፈቲኖም እዮም፣ ተቓሊሶም እዮም። ናይ ዓንዲ ሕቖ ስለ ዝኾነ ግን ብዙሕ ለውጢ ከምጽእ ኣይከኣለን እምበር፣ ከምዚ ንላዕሊ እንቃዕሪሮም ይኹን ገይሮም በዚ ትራክሽን ስሒቦም ካብዚ ዘይስሕቡን ነይሮም። ካብኡ ነዊሕ ደቂሰ ለውጢ መጸን፣ ካብኡ ንጊንዳዕ፣ ካብኡ ንፍልፍል ጉዕዞ ይኸውን ሽዑ ማለት እዩ። ናይ ስንግልና ጉዕዞ ሽዑ በሰ ጀሚሩ ፍልፍሌ፣ ኣፍዓበቴ ገለ እናበልካ ኣብ መወዳእታ ንሰበርቀጠ። በረኸት ኩሉ እዩ። በረኸት በይኑ እዩ። ባምቡላ ሰርሕ፣ ካሊፐር ሰርሕ፣ ማዕጾ ሰርሕ፣ ኣርማድዮ ሰርሕ። ዳርጋ ኩሉ ግን ነፍሲ ወከፍ ገዛውቲ ናይ ስንኩላን ኩሉ ባዕሉ ሰሪሕዎ። ኣርማድዮ ሰርሕ፣ ናይ በረኸት ዘሎ ፍሉይ ነገር፣ ንስኻ ትኸይድ ምስ፣ ኣነ በረኸት ከምዚኣ ድልየ ትብሎ። ክቕበለካ ከሎ፣ 10 ዕጽፊ ከም ናትካ ገይሩ እዩ ሳይድ ገብራ። ድሕሪ ጀሚርዋ ስራሕ ከይወድኣ ፈጺሙ ከይድ በረኸት። በረኸት በይኑ። ስለምንታይ ቁሩብ ከኣ ትምህርቲ ከ ኣለዎ። ማለት ተማሂሩ እዩ። ጀማል ኩሉ ሓይሉ ኣብ ሓጺን ጥራሕ እዩ። በረኸት ግን ባምቡላ ተማሂሩ እዩ። ካሊፐር ቁሩብ ተማሂሩ እዩ። ቅድም እውን ቁሩብ ንእሽተይ ከሎ እውን ዳርጋ ኩሉ ትሕቲ ዕድመኒ ንኣሽቱ ከሎ እውን ቁሩብ ነይርዎ እዩ። በበይኑ እቲ ሞያኦም። እቲ ናይ ሓጺን እዩ። በረኸት ግን ዳርጋ ኩሉ እዩ። ኩሉ ክልሕም ይኽእል እዩ፣ ከብል ይኽእል እዩ። እዚ ኩሉ ሰብ ካሊፐር ገይርዎ ዝኸይድ ዘሎ ስንኩል ሓጺን በረኸት እዩ። ባዕሉ እቲ ስንኩል እዚ ንስንኩላን ዝኾን ካሊፐር ይገብር። ትሓስብ ዶ ከሪኤካ? ከቢድ መውጋእቲ ዘጋጠሞም እዞም ሰለስተ ሓርበኛታት ኣብ ሜዳ ኤርትራ ኣብ ዝተፈላለየ ከባቢታት ሕክምና ተገብረሎም። ከም ዓድለ ማለት መልመስቲ ዘጋጠሞም ተጋደልቲ ኣብ ሰበርቀጠ ክእለዩ ጀመሩ። ምዝላቕ ስለ ዘጓነፈ ኸኣ ካብ ሰበርቀጠ ናብ ንኡስ ፈልከት፣ ዓየት፣ ጀልሃንቲ፣ ካብኡ እውን ናብ ፖርት ሱዳን ኣምርሑ። ስንክልንኦም ክንክን እዩ ዝጠልብ። ዝዓበየ ክንክን ጥዕና ናይ ፊዝዮተራፒ እዩ። ሕጂ ክሳይ ከምዚ ድብለካ ኣብኡ ምስ ኣተና፣ ኣፍዓበት ቁሩብ ምስ ገበርና ቀጥታ ንሰበርቀጠ እንዲና ከድና። ሕጂ ክሳብ እዚ እዋን እዚ ትፈልጦ ጉዳይ የብልካን ዋላ ሓንቲ። ጥራይ ተሃሪመ ኣለኹ፣ ሎሚ ሓዊ፣ ጽባሕ ሓዊ እንዳልካ ጥራይ ኢኻ ትኸይድ። ኣብ ሰበርቀጠ ምስ ኣተና ግን ኣብኡ እዮም ዝጸንሑና። ሕጂ እዞም ቅድሜና ዝተሰውኡ በዓል ተስፋይ ብርሃነ፣ ካልኦት በዓል ወሳሉ እዮም ገለመለ ንብሎም ሓያለ ነይሮም። ኣብ ኣያቸው እቲ ጅምርታ መነባብሮ ናይ ፓራላይዝ ትበሃል ወይ እንዳ ዓድለ ትበሃል ብኣጸዋውዓ ናይ ነዊሕ እዋን ክሳብ ሎሚ ኣላ ከማን እንዳ ዓድለ፣ እንዳ ዓድለ ትበሃል እቶም ፍሉያት ህሱያት ትድቅሰላ ካብዚኣ ትጅምር ሕጂ። ንፖርት ሱዳን መጺና። ንፖርት ሱዳን ንቁሩብ መዓልቲ ምስ ገበርኩ፣ ካብኡ ደሓን ስለ ዝነበርኩ፣ ነብሰይ ፈልጥ ስለ ዝነበርኩ፣ ናይ ችክሊስታ ቁሩብ ክእለት ስለ ዝነበረኒ፣ ኣብኡ ክሰርሕ ጀሚረ። ካብ ሽዑ፣ ካብ 80 ኣትሒዘ ሽዑ ስጋብ እዛ እዋን እዚኣ ክሰርሓላ ጀሚረ። እታ እንዳ ችክሊስታ፣ እንዳ ችክሊስታ ሰርሕ፣ በዚኣ ህይወተይ እርሕ። ሕጂ እዚ ኩሉ ኣብኡ የልሕም፣ ጸጋግን፣ የተዓራሪ፣ ኩሉ እየ ዝገብር ኣብኡ። ኣብኡ እንዳሰራሕኩ ከለኹ፣ እዚ ማህረምቲ እዚ ከማን ብሰንኩ እዩ ኢሉኒ ሲራክ ዳሕራይ። ሲራክ ዝበለኒ፣ እቲ ተጎንቢሕካ ከምዚ ኢልካ ትሰርሓሉሲ ብሰንኩ እዩ ከማን ተሃሲኻ ዘለኻ ኢሉኒ ሲራክ። እዚ ብሰንኩ እዩ ከማን ዝታተይ ስጋብ ሕጂ ጥዕና ስኢነ ዘለኹ። ከምዚ ይሰርሓሉ ኣለኹ ስጋብ ሕጂ ኣብ ሚኒስትሪ ዕዮ ይሰርሕ ኣለኹ። ሕጂ እቲ ፊዚዮቴራፒስት ነቲ ስንኩል ነብሱ ባዕሉ ክኢሉ እዩ ክወርድ፣ ካብ ዓራት ናብ ዊልቸር፣ ካብ ዊልቸር ናብ ዓራት፣ ካብኡ ናብ ሽቓቕ ክኢሉ ምስ ተባህለ ደው ንኽብል ካሊፐር ክስራሕ ኣለዎ ማለት እዩ። ካሊፐር ንኽስራሕ ከዓ በረኸት ሳይድ ገብሩ ማለት እዩ። ከከም ዓይነቶም ሃይሌሽን ዝበሃሉ ኣለዉ፣ ትሕት ዝበሉ ኣለዉ፣ ከከም ኩነታት መማህሮም ማለት እዩ። ንስኻ ጥራሕ ንበረኸት ትቦ፣ በረኸት ዓቂኑ ካሊፐር በሎም ማለት እዩ። ካሊፐር ምስ ገበሩሎም ከዓ ሰለይ ናይ ምባል ከዓ ናትካ ጉዳይ ይኸውን። ሕጂ ንሱ ወርቂ እዩ፣ በረኸት ወርቂ፣ ወርቂ። ሓንቲ እንታይ በረኸት ሰሪሕዋ፣ ካልኣይ ግዜ ከማን ዝምለስ ሰብ የለን። ሓደ ካብቲ ዝዓበየ ኣተሓሳስባ መሪሕነት ህዝባዊ ግንባር ርእሰ ምኽኣል እዩ። ርእሰ ምኽኣል ሓይሊ እዩ ዝፈጥር። በቲ ሓይሊ ብልሓት ይምዕብል። ብልሓት ንተዓጻጻፍነት የዕቢ። ተዓጻጻፍነት ግዜ፣ ጉልበት፣ ሃገራዊ ትሕዝቶ ብውሕሉል መንገዲ ንምጥቃም የኽእል። እኩብ ድምር ክብርታት ስራሕ ንህይወት ጥዑም ንምንባር ምቁር ይቕይሮ። ኣብ ዝኾነ እዋን፣ ኣብ ዝኾነ ቦታ። ካብቲ ብዙሕ ውሑድ ኣብ ምድረ ኤርትራ ዝተመስከረ ሓቅታት ከኣ ባህሊ ስራሕን ዓያይነትን እዩ። ባህሊ ስራሕ ዝወለዶ ርእሰ ምኽኣል ከኣ ኣብ ኩሉ መዳያዊ ምንቅስቓስን ዕለታዊ ንጥፈታትን ናይ ርእሲ ኲናት ቦታ ይሕዝ። ከለና መጀመርታ እቶም ፓራላይዝ ዝኾንና 30 ኢና ኣቲና። ምስ ሓካይምና። ሄድንጅሪ ከኣኒ ኣብ ታሕታይ ገዛ ክንድኡ ኸውን ኣትዩ። ሓደ 60 ገለ ንኸውንሲ ኩሉ ኩልና ነርና። ኣባላት ኣለይቲ ነይሮምና። ኣብዚ ናይ ሻድሻይ ወራር ግን እንታይ ተኾይኑ፣ ንሕና ክንከይድ ኢና ዝበሃል ነይሩ። ኪዱ ምግብና ካብ ባዕልኻና ንኽእሎ። ካብኡ እቶም ጥዑያት ኣባላት ንሻድሻይ ወራር ከቲቶም። ንሕና ግን እንታይ ሒዝናዮ? እቲ ሸቓቕ ምሕጻብ፣ ምግብና ምምጋብ፣ ምምህርና ምምሃር፣ እዚ ኩሉ ባዕላና ሒዝናዮ። ጋራጅ ሽግለታ ንምዕራይ፣ ጋራጃትና፣ ኩሉ እዚ ጥዑይ ክስሕዞ ዝግባእ እቲ ስንኩል ኣሳግሩ። ሕጂ ከምዚ ድብለካ መጀመርታ ኣብኡ ስፖርት ዳ ምስ ኣተና፣ ትም ኢልካ ሽዑ ሓርኮትኮት ኢኻ ትብል ኩልኻ። እቲ ስንኩል ካብታ ንዕለታዊ መነባብሮ ተድልየካ ምምታር ዶ፣ ሸቓቕ ምሕጻብ ዶ፣ ገለ መለ ዶ ዝበሃል ኣትሒዝካ ካብ ዝለዓለ ትም ኢልካ ኩሉ ባዕልኻ ትገብር ጥራይ ኢኻ ትፍትን። ሓርኮትኮት ኢኻ ትብል። እቲ ጥዑይ ትገብሮሲ ክትፍትን ኢኻ ትደሊ። ሕጂ እቲ መጀመርታ ግን ንፈልጦ ኢና፣ ወላ እዚአን እውን ኣይነበራን። መጀመርታ ዝኣተናሉ ሰለስተ ነይረን ከምዚአን። ንሕና ኸዓ ብውሑዱ ሲ እቲ ቁጽሪ ዋላ ከምዚ ይበሎ እምበር፣ ዋላ ከባቢ 30 40 ነርና ንኸውን። ሕጂ ደድሕሬኻ፣ ደድሕሬኻ እንዳልና ኢና ነይረ። ሽዑ እቲ ስራሕ ሕጂ ኣይነበረን ኢኻ ትብሎ። ኩሉ ነገር ብሰብ ኢኻ ነርካ። ድሕሪኡ ግን እዚአን ዊልቸር እዚአን መፅአን፣ እንደገና ድማ ከም ዝበልካ ናይ ፊዚዮቴራፒ ድማ መጀመርታ ናይ ቀይሕ መስቀል ጸዓዱ መፂኦምና ነይሮም። እዞም ጸዓዱ እዚኦም ምስዞም ናህና ፊዚዮቴራፒ ክምህሩ ኢሎም ምስኦም ድሓዝዎም፣ ሲራክ፣ ወዲ ቡላ፣ ኣመሌ፣ ብርሃነ፣ እታ ብዙሓት ነይሮም። እዚኦም ፊዚዮቴራፒ እዚኦም ኒ እቶም ናይ ቀይሕ መስቀል ንኻ ኮይኖም ሽዑ እሶም እቲ መባእታዊ ምንቅስቃስ ከርእዩና ጀሚሮም። ሕጂ እቲ ወርክሾፕ ውሱን እዩ ነይሩ። ማለት በዓል ወዲ መኮንን ዝብልዎ ነይሮም። ንሳቶም እዮም ጀሚሮሞ ጸኒሖም። ዳሕራይ ግን ምስ መጻኹ ኣነ ውሱናት እየን ነይረን። ሕጂ እቶም ውሱናት ውሱናት ይመጻ፣ ነዚኣ ካብቲ ሓንቲ እንዳገበርካ ነቲኣ ክትባላሾ ከላ ነታ ሓንቲ፣ ሕጂ እቲ ሰብሲ ብፍላይ እቶም ላዕሊ ዝድቅስ ዝነበረ ሽግለታ ኣይጥቀምን እዩ ነይሩ። ኣብ ታሕቲ ሓንቲ ሽግለታ ትወሃቦም፣ በብግዜ እቲ ሓደ ሸነላ፣ እቲ ሓደ ጥቀመላ፣ እቲ ሓደ ነብሱ ሕጽበላ፣ እቲ ሓደ ገለ ገብረላ፣ ከምዚ እንዳገበርና ኢና ከድና። ዳሕራይ ግን ምስ ግዜ እንዳበዝሓ መጽየን። እንዳበዝሓ ምስ መጻ፣ ንበይና ወርክሾፕ ካብ በዓል ወዲ መኮንን ተፈልያ ንበይና ወርክሾፕ ተገይሩላ። እታ ኣብ ትራንዚት ፖርት ሱዳን ዝቖመት ቤት ዕዮ ብዝተፈላለየ ስራሕ ተበጊሳ። ናይ ዓንዲ ሕቖ ጸገም ዘለዎም ሰባት ደው ኢሎም ብሰብ ዝሰርሖ መሓውር ዝኸድሉ ጥበብ ተበገሰ። ናይ ካሊፐር ስራሕ ካብ 1981 ተጀመረ። እዞም ክኢላታት ከኣ ኣብቲ ቦታ ኣደናቒ ስራሕ ክዓሙ ተራእዩ። ድሕሪ ናጽነት እውን ነቲ ሞያ ብዝለዓለ ደረጃ ቀጸልዎ። ናይ ስራሕ ክብርታት ብምህናጽ ኣብ ዝተፈላለየ ንጥፈታት ቤት ዕዮ ይሰርሑ። ኣሰራርሕኦም ከኣ ናይ ገዛ ኦርቶሲስ ትበሃል ናይ ዝናህና ናይ ባምቡላ ካሊበር ብምሉኦም ሰሪሕናሎም። ነፍሲ ወከፍ ሰብ ይንቀሳቐስ። ገዛና ሰለስተ ደርቢ እዩ ነይሩ። ሕጂ ኩሉ እዚ ብዓረብያ ዘሎ ካሊበሩ ገይሩ፣ ምርኩስ ገይሩ ኣብ ላዕላ ፒያኖ እዩ ድድቅስ። እታ ትግበር ምንቅስቓስ ከኣኒ ጽቡቕ ኣጋጣሚ፣ እታ ዝነበርናላ ናይ ፖርት ሱዳን ጫፍ እያ እታ ገዛ። ምሸት ሰዓት 3 ሻሂ ሰቲኻ ንጎልጎል ኒዮ ሪፋይነሪ ድብሎ ናብኡ ብካሊበር ጌርካ ኢኻ ትንቀሳቐስ። ነፍሲ ወከፍ እቶም ፊዚዮቴራፒ ኣለዉ፣ እምህሩኻ እዮም ሰጥ ኢሎም ምሳኻ። ምጽእ ምስ በልካ ኣወዳድቓ፣ ወዲቕካ ካብ መሬት ትስስእ፣ ከመይ ትገብር ኩላ ምህሩኻ ስለ ዝኾኑ፣ ብኣ መሰረት ሽዑ ነፍሲ ወከፍ ሰብ ሕጂ ከም ባህሊ ተወሲዱ ሕጂ ምጽእ ምስ በለ ሓደ ሰብ ቀልጢፉ ካሪል ገይሩ ድዩ ቦምቡላ ገይሩ ድዩ ክትስእ ጥራይ ይደሊ። ነዞም ናይ መቑረጽ ዘይብሎም ከምኡ ንገብርሎም፣ ነቶም ቆራጻት ከ ኣላ እቲ ስራሕ እውን ሕጂ ዓንቶ ይሃስስ ክብል ሓንቲ ሳምፕል ሪኸ። ነቶም ቆራጻት ከ እንታይ ክንገብረሎም ጀሚርና? ቆርበት ጌርና ነዚኣ እግሪ፣ ነዛ እግሮም እዚኣ ቆርበት ንገብረላ። ቆርበት ጌርና ቅርጺ ነውጻላ። ኣብ ታሕቲ ጸሪብና፣ እዚ ኖርማል ጣውላ ጭርጭ ኣቢልና፣ ጽርብ ጽርብ ኣቢልና እግሪ ነውጻላ። ክልቲኤን ኣላጊብና፣ ባምቡላኦም ገይሮም ከኣ እቶም ቆራጻት ከኣ ይኸዱ። ሕጂ ካብ 86 ኣትሒዙ ብምዱብ እቲ ስራሕ ከምዚ ኢሉ እንዳኸደ፣ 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 ሕጂ ምስ ዝነበረ ሃዋሁ እቲ ናይ ፖርት ሱዳን ገዛ ጸቕጢ እናበዝሖ፣ ጸቕጢ እናበዝሖ፣ ጸቕጢ እናበዝሖ ከይድ ስለ ዝነበረ፣ ካልኣይ ገዛ ወሲኽና። እሱ እቲ ስቲል እውን እቲ ገዛ እውን ምስ ዝነበረ ሃዋሁ እውን ጸቕጢ እናበዝሐ ምስ ከደ፣ ነዚ ወርክሾፕ ዝኾኑ ምቹእ ቦታ እምበኣር ናብ ክሳይ ዓሺኑ። ቅድሜና ኣብ ስዋኪን ኣብቲ ገምገም ባሕሪ ገለ ውጉኣት ነቲ ናይ ፖርት ሱዳን ዝነበረ ጸቕጢ ንምፍኳስ ኣብ ስዋኪን ሓደ ካልእ መዓስከር ተኸፊቱ ናይ ስንኩላን። እዚ ተኸፊቱ ኣብኡ ክሰርሑ ኣብኡ ጸኒሖም ቅድሜና እቲ ወርክሾፕ ከይገዓዘ ከሎ እዩ። ዳሕራይ ግን ኣብ 88 እምበኣር እዚ ወርክሾፕ ከኣ ናብ ውግዓት ተባሂሉ ተሰሪሑሉ ከም ስርዓት ገዛ ምስቲ ጋራጅ ናይ ስዋኪን ዝበሃል ዝዓበየ ጋራጅ ናይ ውድብ ምስኡ ተጸጊዑ ሓደ ገዛ ተሰሪሕልና ኣብኡ ሽዑ ብመደብ ኩሉ እቲ ስራሕ ክሳብ ናብዚ ደኣቱ እቲ ስራሕ ኣብኡ ቀጻሊ ክኸይድ ጀሚሩ ማለት እዩ። ካልኣይ ኣብ ስዋኪን ተፈጢሮም። ስዋኪን ከኣ ዳርጋ ኣነ እየ ዘመሓድሮ ነይረ ሽዑ። ናብ ስዋኪን ከይድና ንዓኣቶም ዘድልዮም ኣቑሑት ድዩ ገለመለ ይህቦም። እንዳገበርና እንዳጸገንና ንኸይድ ነይርና። ሓደ ቅነ ዳርጋ ተሳኢነን ነይረን። ሓንቲሲ ኣብ ክልተ ሰብ ጽናሕ እባ ኣነ ክሸይን ንብለሉ ግዜ ነይሩ። ፖርት ሱዳን፣ ዋ፣ ጽናሕ፣ ጽናሕ እባ፣ ኣነ ቅድም ሸይነ ክመጽእ። ሸይንካ ትመጽእ፣ ነቲ ሓደ ትቦ። ጽናሕ፣ ነቲ ሓደ ኢልካ፣ ከምዚ ኢልካ ንኸደሉ ግዜ ነይሩ። ዳሕራይ ግን እንዳ ኤራ ብብዝሒ ምስ ከምጽኡልና ምስ ጀመሩ፣ ዳርጋ ሰሲነን፣ ዳርጋ ነብሲ ወከፍ ክሕዝ ጀሚሩ ሽዑ። ተጋዳላይ ተስፋይ ብርሃነ ኣብ መጀመርያ 2021 ተሰዊኡ። ቅድምን ድሕርን ናጽነት ዝነበሮ ግደ ኣዝዩ ዓቢ ምንባሩ ብጾቱ ይምስክሩ። ዝገርመካ መቸም ናይ ተስፋይ ብርሃነሲ እዛ ዕድል እዚኣ ክረኽባ ነይርዎ። ባዕሉ ክገልጽ፣ ባዕሉ ኮፍ ኢሉ ብዚ ክገልጽ ክንደይ ጽቡቕ ነይሩ መስለካ። ምክንያቱ ተስፋይ ብርሃነሲ ናይ ኩሉ ብፖርት ሱዳን ዝሓለፈ ስንኩል ብተስፋይ ብርሃነ ገይሩ እዩ። ምክንያቱ ቀዳማይ ውጉእ ኮንካ ዲኻ፣ ገለ ኮንካ ዲኻ ፖርት ሱዳን ምስ ኣተኻ ተስፋይ ብርሃነ ክረኽበካ ኣለዎ። እቲ ቀዳማይ ሞራል ድበካን ሞራል ደስንቐካን እሱ እዩ። ንድኾነ ኩነታት። ሕጂ እቲ ስርሑ ድመጸ ከምዚ ድብለካ ካብ ሰበርቀጠ እንድየ ድፈልጦ ተስፋይ ብርሃነ። ኣብ ሰበርቀጠ ሒዙሲ ነዛ መቐዝ ከምዚኣ ምስ ሓዘ፣ እዚ ኩሉ ጎዝ ናይ ኣባላት፣ ናይ ገለ መለታት፣ ናይ ሕክምና መሐከሚ ብምሉኡ ኣቦይ ተስፋይ ጥራይ እንዳኢሎም ዝመጹ። ኣቦይ ኑር ሕሴን ንብሎ ነይሩ፣ ፋርማሲ ሓደ ከምኡ ዓርኩ እዩ ነይሩ። መጺኡ ካብ ፖርት ሱዳን ሒዙ ከምዚ በዛ ከብዱ ምስ ተሸቕለ ከምዚኣ ኢሉ ሙሉእ መዓልቲ ጎዝ ክቆርጽ እዩ ዝውዕል ነይሩ። እዚኣ ግበረለይ ኢልካዮሲ እምቢ ዝብሎ ኣይፈልጥን እዩ። ዋላ ለይቲ፣ ዋላ ቀትሪ፣ ዋላ ሰንበት፣ ዋላ ገለመለ። ተስፋይ ብርሃነ እንድዒ፣ ተስፋይ ብርሃነ ክኸይድ እየ ኢልካስ ኣይትጽበዮን ኢኻ። ተስፋይ ብርሃነ ናይ ብሓቂ ንዓና ከይድና እዩ። እቶም ኣብኡ ምሳና ዝነበሩ፣ ማለት ሞራል እዩ ዝኾነና ነይሩ። ማለት ኣቦና እዩ። ንዑ ርኢኻ ክትሰርሕ ከለኻ ግን ተስፋ ኮነካ፣ ሞራል ኮነካ። ሰራን እኳ እንዳሰርሐስ ንሕናሲ እንታይ ኮይንና ድዩ ንሰርሕ ኢልካስ ሞራል ኮነካ። ኣነ ተስፋይ ምስ ሰብ ተባኢሱ ሰሚዐ ኣይፈልጥን። እታ ዝገረመኒ ምስ ተሰውአሲ 20 ሰነ ክኸውን ከሎ ንስድራ ቤት ስውኣት ገዛ ገዛ እናኸደ ህያብ ይህብ ነይሩ። ኣይንፈልጦን ነርና። ምስ ተሰውአ ፈሊጥና። ሰቦም ኣይትጽበየን ኢኻ። ገዛ ገዛ እናኸደ ነቶም ውጹዓት ተስፋይ ክዳን ኾነ ኣይቀየረን። ከምኣ ኢሉ ኸይዱ። ዋላ ባንኪ ኾነ ሕርካም ኣይጸንሖን። ኩሉ ሳዕ ንውጹዓት ከምኡ እዩ ነይሩ እቲ ህይወትና። ናይ ኣቦ ባህሪ ነይርዎ። ምስ ሰብ ተባኢሱ ኣነ ተስፋይ ሰሚዐ ኣይፈልጥን። ከምዚ ከማና ሕጂ ላዕሊ ዝኾነ ማህረምቱ ዓው ኢሉ ክጽዋዕ ኣይክእልን። ክዕበስ ይኽእል፣ ከብል ይኽእል። ከምኡ ኢሉ ከሎ ግን ወይ ኣንጸርጺሩ ሰሚዐ ኣይፈልጥን። ክምዕድ ጥራሕ ኢኻ ትርኢ። ንዝኾነ ስንኩል ዝመጸ ሞራል ክህብ ክምዕድ ጥራሕ ኢኻ ትርኢ። ሞያዊ ብቕዓት ተጋዳላይ በረኸት ኣብዛ ቤት ዕዮ ብምስራሕ ሰብ ዝሰርሖ መሓውር ዝሕጸር ኣይኮነን። ኣብ ዝተፈላለየ ስራሕ እዩ ዝነጥፍ። ምህዞን ሰንዓን እውን ኣካል ዕለታዊ ስርሑ እዩ። ብጽርበት ዕንጸይትን ውጽኢቱን ብዝለዓለ ደረጃ ይሰርሓሉ። እታ ንታሕቲ ደኒኑ ኣብ ስራሕ ብሽክለታ ኣካለ ጉዱኣት፣ ሞተርን ካልእ ጽርበት ሓጺን ተመጢጡ ዝሰርሕ ጀማል እውን ንሓያሎ ሰባት ምሂሩ እኳ እንተኾነ፣ እቲ ሃልክን ዘይንቡር ኣቃውማን ግን ከቢድ ሳዕቤን ጥዕና እዩ ኣኸቲልሉ። ብምሕር ምንቅስቓስ ሕጂ፣ እዛ ሕጂ ሓሚምዋ ዘሎ ምናልባት ኣብዚ ትረኽብዎ ትኽእሉ ትኾኑ፣ ባዕሉ ዝያዳ ገልጾ ክኸውን፣ ግን ብምሕር ምንቅስቓስ ድዩ ብምሕር ምጭባጥ ድዩ፣ ሕጂ ሲ ዘይፈልጦ ቃንዛ ኣጥሪርሉ። ዘይፈልጦ ቃንዛ ኣጥሪሩ ሕማቕ ቀንዩ። ሕጂ ከማን በዚኣ ትማል ቅድሚ ትማል ደሓን ኩን ምስ በለ ቁሩብ ተስፋ ጌርና እምበር ሕማቕ ቀንዩ። ሕጂ ፍታ ስራሕ ድፍእ ምስ በለ ኣይፈልጥን እዩ። ብዛዕባ ነብስኻ ኩልና ኣብታ ስራሕ ድፍእ ምስ በልና ከምኡ እንዲና። ግን ዝያዳ ኸዓ እዚኦም ክልተ ሰባት እዚኣቶም ሲ ነታ ስርሖም ድፍእ ምስ በሉ ካልእ ዝጥምትዎ ነገር የብሎምን። ሕጂ ሓይሙ፣ ስለምንታይ ሓይሙ ትፈልጥ ዲኻ ጀማል? ዋላ ንሱ ናይ ይርድኦ ንኸውን ክንመስለና ኣነ። ንሱ ቆሲለ ሄሞረ እዩ፣ ሕቖይ ድብል፣ ሕቖይ ኣይኮነን። ካብ ክቱር ምድናን፣ ካብ ክቱር ምድናን ናይ ሕልና ስራሕ እዩ። እቲ ኣብዚ ጋግ ዘሎ ናይ ሕቖ ዘሎ ተኸፊቱ። ካብ ክቱር ምድናን ለይትን መዓልትን ይሰርሕ። ሳላትሪስ ቀሊል ነገር ኣይኮነን። ዓይኑ ደሓን ነይሩ ጀማል። ዓይኑ ከም ሳላትሪስ እዩ ደቂቑ። ከም ኮይኑ ዘሎ ብምልሓም። እንታይ ማለት እዩ? ክገልጾም ኣይክእልን ሓቂ ሓይሽ። ከምኡ ስለ ዝኾነ ማለት እዩ፣ ድንቂ ሊቃውንቲ ስራሕ ኢለ ዝዛረብ ሰብ ኮይኑ። ነዚኦም መግለጺ ከማን የብሉን። ሓርኮትኮት ይብሉ፣ ይሰርሑ፣ የስርሑ። ድንቂ ዝኾነ ዕማም የሳልጡ። ስራሕ ተወሳኺ ጸዓት እዩ ዝፈጥር። ናይ ኲናት ኣካለ ጉድኣት እዮም፣ ግን ጎደለነቶም ይምልኡ። መሓውር ብጾቶም ኮይኖም ይሰርሑ። ነናይ ገዛእ ርእሶም ፍሉይ ዓውዲ ስራሕ እኳ እንተለዎም፣ ተመሳሳልነት ግን ኣለዎም። ንናይ ኲናት ስንኩላን ሓርበኛታት፣ ብፍላይ ከኣ ነቶም ከቢድ ናይ መልመስቲ ጸገም ዘለዎም ጥራሕ ዘይኮኑ፣ ነቶም ናይ ምርኣይን ምስማዕን ጸገም ዝነበሮም ብጾቶም እውን ክንዲ ኩሉ ዝኸውን ስራሕ ይምህዙ።